ሰላም፣ ከመይ ትውዕሉ ክቡራት ሰማዕትና? ንሎሚ ሓሙስ 20 ጥቅምቲ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገረ ሽወደን ሒዝናልኩም ቀሪብና ኣለና። ንምክትታልኩም ንዕድም። መንግስቲ ብዘይፍቓድ ዝነብሩ ሰባት ክሰጉግ ከም ዝደሊ ገሊጹ። ኩሉ ነፍሰ ቅትለታዊ ሞት ክምርመር እዩ ክብል ሓድሽ መንግስቲ ኣተሓሳሲቡ። ሽወደን ኣንስታዊ ጉዳያት ወጻኢ ክትገድፍ እያ ተባሂሉ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ሓድሽ መንግስቲ ክሪስተርሰን ኣብ ሽወደን ብዘይፍቓድ ዝነብሩ ሰባት ምስጓግ ቀዳምነቱ ክገብሮ ከም ዝደሊ ተሓቢሩ። ፖሊስ ናይ መንበሪ ፍቓድ የብሎምን ኢሎም ንዝጠርጠርዎም ሰባት ወረቐት መንነቶም ናይ ምምርማር ክእለቶም ክዓቢ ዝብል እማመታት እውን ቀሪቡ ምህላው ሬድዮ ሽወደን ጸብጺባ። መበቆላዊ ሃገራት እዞም ተሰጎግቲ ክቕበልኦም ፍቓደኛ ስለ ዘይኮና፣ ልዕሊ ፍርቂ ካብዞም ናይ ምስጓግ ፕሮግራማት ተግባራዊ ከም ዘይኮኑ ንሓላፊ ፖሊስ ዶባት ከይሳ ቬልደን ብምጥቃስ ኣገልግሎት ዜና ተተ ጸብጺባ ኣላ። ሓድሽ ዝቖመ መንግስቲ የማናይ ክንፊ ነቲ ትካላት ማያዊ ጸዓት ኣብ ኣከባቢ ዘለዎም ጽልዋ ንምግምጋም ክግበር ዝጸንሐ መጽናዕቲ ንግዚኡ ደው ኣቢልዎ። ኣብ ሽወደን 2000 ዝኾና ኤሌክትሪክ ዘመንጭዋ ናይ ሃይድሮ ኤሌክትሪክ ትካላት ኣለዋ። ዘድሊ መጠን ጸዓት ንምፍራይ ዝሕግዝ እንተኾይኑ፣ ዝሓለፈ መንግስቲ ዘንበሮም ሕግታት ክቕየሩ ከም ዝኽእሉ እውን ተመልኪቱ ኣሎ። እዚ እናኾነ ኣብ ማሕበር ኣንግለር ሽወደን ዝዓዪ ስተን ፍሮም፣ እዚ ወፍሪ ማያዊ ጸዓት ንኸምኒ ሳልሞንን ተመን ባሕርን ዝበሉ ማያዊ ፍጥረታት ናይ ሰገማ መንገዶም ዝዓጹ ክኸውን ኣይግባእን ክብል ኣተሓሳሲቡ ኣሎ። ኣብ ሽወደን ድሕሪ ሕጂ ኩሉ ነፍሰ ቅትለታዊ ሞት ክምርመር ምዃኑ ቀዳማይ ሚኒስተር ኡልፍ ክሪስተርሰን ፖሊሲ ሓድሽ መንግስቲ ኣብ ዝኣወጀሉ ኣጋጣሚ ቃል ኣትዩ ኣሎ። ዕላማ ናይዚ መግለጺ ማሕበራዊ ኣገልግሎታት፣ ኣብያተ ትምህርቲ፣ ጽላታት ፖሊስን ክንክን ጥዕናን ብዛዕባ እዚ ጉዳይ ዝያዳ ክፈልጡን ክከላኸልዎን ንምግባር እዩ ተባሂሉ ኣሎ። ቅድሚ 4 ዓመታት ኣብ ኣፕሳላ ወዳ ነፍሰ ቅትለት ብምፍጻም ዝሞታ ኤቫ ኣስተርማን ሊንድ፣ ኣብ ኣማውታ ወዳ ዝግበር መርመራ ንስድራ ቤታ ስነ ልቦናዊ ዕረፍቲ ክህቦም ከም ዝኽእል ምግላጻ ኣገልግሎት ዜና ሬድዮ ሽወደን ምስዚ ብምትሕሓዝ ጸብጺባ ኣላ። ቁጠባዊ ፖሊሲታት ሽወደን እወታውን ኣሉታውን ጎድንታት ከም ዘለዎም ምክትል ዋና ኣካያዲ ስራሕ ኮንፌደሬሽን ዋኒናት ሽወደን ካሪን ዮሃንሰን ገሊጻ። ኣብ ስድራ ቤታትን ቢዝነሳትን ዝጸንሐ ልዑል ዋጋ ጸዓት ኤሌክትሪክ ንምቕራፍ ዝግበር ጻዕሪ ዝድገፍ እኳ እንተኾነ፣ እዞም ፖሊሲታት ኣብ እዋን ለበዳ ዝነበረ ናይ ሽቕለት ኣልቦነት ረብሓታት ንምውሳኽ ድሌት ከም ዘይብሎም ካሪን ምስ ሬድዮ ሽወደን ኣብ ዝነበራ ጻንሒት ወሲኻ ኣብሪሃ ኣላ። ምስዚ ብምትሕሓዝ እዞም ፖሊሲታት ስራሕ ንዝቕይሩ እወታውያን ኣይኮኑን ዝብል ነቐፌታ ይበጽሖም ምህላው ኣደ መንበር ኮንፌደሬሽን ማሕበራት ንግድ ሱዛን ጊዲዮንሰን ኣተሓሳሲባ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሓድሽ ሚኒስተር ጉዳያት ወጻኢ ሽወደን ቶቢያስ ቤልስትሮም ነቲ ኣንስታዊ ጉዳያት ወጻኢ ዝተሰምየ ገዲም መርሖ ክርሕርሖ ምዃኑ ገሊጹ። እቲ መርሖ ካብ ዘረባ ዘይሓልፍን ትሕዝቶ ኣልቦን እናኾነ ብምምጽኡ ክውገድ ከም እተገብረ ይኹን እምበር፣ ሕጂ እውን ሽወደን ንማዕርነት ጀንደር ከም እትቐውም ኣስሚሩሉ። ማዕርነት ጀንደር ሕመረት ክብሪ ሽወደንን እዚ ሓድሽ መንግስትን እዩ፣ እንተኾነ ግና ኣንስታዊ ፖሊሲ ጉዳያት ወጻኢ ምኽታል ሓዲግናዮ ኣሎና ክብል ቶቢያስ ወሲኹ ሓቢሩ ኣሎ። እዚ ፖሊሲ ብጸጋማይ ክንፊ ኣብ 2014 ዝተኣታተወ ኮይኑ፣ ምስ ካልኦት ሃገራት ዝህሉ ርክባት ማዕርነት ጀንደር ማእከል ዝገበረ ክኸውን ዝድንግግ እዩ ነይሩ። ኡልፍ ክሪስተርሰን ሓድሽ መንግስቱ ዝሓለፈ ሰሉስ ድሕሪ ምቋሙ፣ ነዚ ሱር በተኻዊ ለውጢ ፖሊሲ ምትእትታው ተፈሊጡ ኣሎ። እምበኣር ክቡራት ሰማዕትና፣ ንሎሚ ሓሙስ 20 ጥቅምቲ ዘዳለናዮም ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ንምክትታልኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።